ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ተኸይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ተኸይኹም ተኸኣላይ። ሰላም ክቡራትን ክቡራንን ተኸታተልቲ መደብና። ከም ዝፍለጥ እዚ መደብ እዚ ሰሙናዊ ክልተ ግዜ እነቕርበልኩም ኮይኑ፣ ንዝተፈላለየ ምስ ስትራቴጂያውያን ዲጋታትን ልምዓትን፣ ምስ ምስራሕ ጽርግያታትን ቢንቶታትን፣ መሳናዓትን ልምዓታዊ ፋብሪካታትን ሰፋሕቲ ናይ ሕርሻ ንጥፈታትን ብምድህሳስ ኣብ ህንጸትን ልምዓትን ሃገር ዘተኩር መደብ እዩ። ክሳብ ሕጂ ድማ ምስ ዲጋታት ሎጎ፣ ምስ ስላምን ከርከበትን ከምኡውን ምስ ንጥፈታት ፕሮጀክትታት ዓዲ ሃሎን ኣብ ኣለቡ ዝርከባ ልምዓታውን ኢንዱስትርያውን ትካላት ዝተሓሓዝ ትሕዝቶታት ኣቕሪብናልኩም ኣለና። ኣብ ዝሓለፈ መደብና ኸኣ ምስ ኣካያዲ ስራሕ ማእከል ካርታን ሓበሬታን ካብ ዘካየድናዮ ቃለ መሕትት ቀዳማይ ክፋሉ ጆባ ኢልናኩም ኔርና። ሎሚ ድማ ካልኣይ ክፋሉ ሒዝናልኩም ቀሪብና ኣለና። ክትከታተሉና ኣቐዲመ ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ተኸይኹም ተኸኣላይ። ብስራት ጀሚሩ ወፍሪ ዓዲ፣ ናይ ጥንቲ ዘስብሕ ዘርዓ ዓስቢ፣ ክመሊኡ ማዕከን ስገም ጀምሆይ፣ ጽንቅቕ ተኸይኹም ተኸኣላይ። ማእከል ካርታን ሓበሬታን ኤርትራ መዓስን ንምንታይን ዕላማን ከም ዝቖመ፣ ምስቲ ትካል ብኻልኦት ኣካላት ናይ ዝተኻየደ ሃገራዊ ንጥፈታት ብዝምልከት፣ ብኸፊል ኣብቲ ምስ ኣካያዲ ስራሕ ማእከል ካርታን ሓበሬታን ሌተና ኮሎኔል ጂኦሜትራ ጌታቸው መርሃጽዮን ዘካየድናዮ ቀዳማይ ክፋል ቃለ መሕትት በሪሁ ነይሩ። ኣብዚ ናይ ሎሚ ካልኣይ ክፋል ድማ፣ ኣብ ካልኦት ዝተፈላለየ ሃገራዊ ዕማማት ዘሰላስላ ትካላትን ኣካላትን መንግስቲ፣ ማሕበራዊ ፍትሒ ንምንጋስ ብዛዕባ ዘካየድኦን ገና እውን ዝዓምኦን ዘለዋ ስራሓት፣ ብማእከል ካርታን ሓበሬታን ካብ ዝተኣከበ ሰነዳት ብምምርኳስን ተራ ናይቲ ማእከልን ኣብ ዝተሓሓዝ ጉዳያት ጂኦሜትራ ጌታቸው ከብርሃልና እዩ። ብኹነታትን ዝርግሐን ትምህርቲ ኣብ መላእ ሃገርና ድማ ክጅምረልና እዩ። ትምህርቲ ሲ ድሕር በቲ ዝነበረ ክንብገስ ፈቲናስ፣ ቅድሚ ሕጅስ ኣብ 1991 ሲ ኣብዚ ሃገር እዚ ኣብ ኤርትራና ማለት እዩ፣ 44 ኣብ ዞባ ማእከል ቤት ትምህርትታት ነይረን፣ ሕጂ 152 ኣለዋ። ኣብ ጋሽ ባርካ 50 ቤት ትምህርትታት ነይረን፣ ሕጂ 306 ኣለዋ። ኣብ ዓንሰባ 56 ነይረን፣ ሕጂ 153። ኣብ ደቡብ 31 ነይረን፣ ሕጂ 304። ኣብ ሰሜናዊ ቀይሕ ባሕሪ 21 ነይረን፣ ሕጂ 172። ኣብ ደቡባዊ ቀይሕ ባሕሪ 12 ነይረን፣ ሕጂ 54። ሓንቲ ኮሌጅ ነይራ፣ ብሳንታ ፋሚልያ ትፍለጥ፣ ሕጂ ሽዱሽተ ኮሌጃት ኣለና። ስጋዕ 91 215 ቤት ትምህርትታት ነበረ፣ ሎሚ 1147 ኣሎ። እንታይ ኢና ጌርና ዘለና? መንግስቲ ኣብዚ ኣገልግሎት ትምህርቲ ስጋዕ ክንደይ ከይዱ? ኣብ 1991 200,000 ዝኣክል ነበረ ተምሃራይ ኣብ ሙሉእ ኤርትራ፣ ሎሚ ካብ 800,000 ንላዕሊ ኮይኑ ኣሎ ማለት እዩ። ስለዚ ብከምዚ መንገዲ እዚ ክንሪኦ እንከለና ኣብ ትምህርቲ ወፍሪ ጌርናዮ ዘለና ቀሊል ኣይኮነን። በዚ መንፅር ክትሪኦ እንድሕር ኮንካ ኣብቲ ሕክምናታት እውን ብኡ ደረጃ ከይዱ ኣሎ ክትብል ትኽእል ኢኻ ማለት እዩ። ስለዚ ሎሚ ኣብ ሃገርና ኣብ ኤሌመንተሪ ጥራይ 703 ኤሌመንተሪ ኣለዋና ማለት እዩ። ኣብ ኤሌመንተሪ ምስ ጁኒየር ተሓባቢረን 259 ኣለዋና። ኤሌመንተሪን ጁኒየርን ሰከንደሪን 25 ኣሎ። ጁኒየር በይነን 61፣ ጁኒየርን ምስ ሰከንደሪ 38፣ ሰከንደሪ 45፣ ቴክኒካል ስኩል 10፣ ካሌጅ ድማ ከዓ 6,147 ትካላት ትምህርቲ ኣለና። ስለዚ ብከምዚ ዝርግሐ ንሪኦ ዘለና ኣብዚ ኤርትራ ብዘይ ካብቲ ርሑቕ ኣከባቢታት እሞ ከዓ ሳሕቢ ዘለዎ ከም ፖሊሲ ናይዚ መንግስቲ እዚ ኣብ 3 ኪሎ ሜተር ሓንቲ ኤሌመንተሪ ስኩል ክትህሉ ኣለዋ። ኣብ ነፍሲ ወከፍ ዓዲ ሓንቲ ኪንደርጋርተን ክትህሉ ኣለዋ። ኣብ 5 ኪሎ ሜተር ሓንቲ ጁኒየር ቤት ትምህርቲ ክትህሉ ኣለዋ። ኣብ 10 ኪሎ ሜተር ሓንቲ ሰከንደሪ ስኩል ክትህሉ ኣለዋ። ኣብ ሓንቲ ታሽሙ ድማ ከዓ ቴክኒካል ስኩል ከከም እቲ ታሽሙን ኮሌጅ ድማ ከዓ ከከም ኣገዳስነተን ተዘርጊሐን ኣብዚ ሃገር ይኸዳ ኣሎ። ስለዚ እዚ እቲ ፖሊሲ ኣብ ኩሉ ከም ዝባፃሕ ንምግባር እዩ እቲ ፖሊሲ ዝካየድ ዘሎ። ስለዚ መሃይምነት ሎምሲ 85 ካብ 100 መሃይምነት ኣጥፊኡ ትብሎ ሕብረተሰብ ቀሊል ኣይኮነን። 85 ካብ 100 ቀሊል ኣይኮነን። ኣብዚ ናይ ትምህርቲ ባዶ ብኽነት ዝበሃል ፕሮግራም ሒዝና ኢና ንኸይድ ዘለና። እንታይ ማለት እዩ ባዶ ብኽነት? ዜጋናሲ ከይተማሃረ ክሓልፍ የብሉን፣ ፍልጠት ዘይብሉ ከዓ ክኸይድ የብሉን ኢልና ኢና ንኸይድ። ስለዚ ከምዚ ዝረኣናዮ ዝተፈላለዩ ቴክኒካል ስኩል ዶ ኮሌጅ ዶ ገለገለ ንብል ኣለና ማለት እዩ። ኩለን ዘን ዘለዋና ኮሌጅ ከም ዝርአየን ከም ዓቕመን 5000፣ 6000 ተምሃሮ ሒዛ ኣለና ኮነ። እንድሕር ዓመት ዓመት 15,000 ተምሃሮ ብሰከንደሪ ስኩል ነምፅእ ኣለና ኮይና፣ እቶም 10,000 ከ እንታይ ክኾኑ እዮም እንድሕር ኢልካ፣ ኩሉ ዩኒቨርሲቲ ክኣቱ ዘይከኣለ ወይ ኣብ ኮሌጅ ክኣቱ ዘይከኣለ ሞያ ክዓጥቅ ክእል ኣሎ። ስለዚ ዝተፈላለየ ሞያ ይመሃር ኣሎ። ቴክኒካል ስኩል እኮ 10 እንተለዋና፣ ካልኦት ምስዚ ቴክኒካል ስኩል ክሓቆም ዘይከኣላ ግን ኣብ ሳዋ በሎ፣ ኣብ ዓዲ ሃሎ በሎ ወዘተ ነቶም ዝተረፉ ተምሃሮ ሞያ ከም ዝዓጥቅ ጌርና እውን ንኸይድ ኣለና ማለት እዩ። ንኣብነት ኣብ ሳዋ ኩሉ ዓይነት ትምህርቲ ይመሃሩ ኣለዉ። ሜታል ይመሃሩ ኣለዉ፣ ሄቪ ዱቲ ማሽነሪ ይመሃሩ ኣለዉ፣ ናይ ውድ ይመሃሩ ኣለዉ፣ ናይ ዕንጨይቲ ትምህርቲ፣ ናይ ማሽን ሾፕ ይመሃሩ ኣለዉ፣ ናይ ፋውንድሪ ይመሃሩ ኣለዉ፣ ናይ ሬፍሪጀሬሽን ይመሃሩ ኣለዉ። እዚ ኣብ ሳዋ ጥራይ ማለት እዩ፣ ምስቲ ማሞሳ ተኣሳሲሩ። ኣብ ዓዲ ሃሎ ከ እንታይ ክንመርፅ ኢና? ካብ 5000 ዘይውሕዱ ተምሃሮ ብዛዕባ ሄቪ ዱቲ ማሽነሪ፣ ሰርቨይን፣ ናይ ሕርሻ ትምህርትታት፣ ኩሉ ዓይነት ናይ ሕርሻ ትምህርቲ፣ ኩሉ ዓይነት ናይ እንስሳት ንምዕቃብን ንምስፋሕን ወይ ድማ ንምስሳን ዝግበር ካብ ቨተርነሪ ትሒዝካ ኣተሓሕዛ፣ ኣተዓቓቕባ እንስሳት ከይተረፈ፣ ናይ ጸባ ምምስራሕ ከይተረፈ ትምህርትታት ከነካይድ ጸኒሕና። ሜታል ክንምህር ጸኒሕና። ሶላር ምግጣምን ምትካልን ክንምህር ጸኒሕና። ስለዚ ኩሉ እቲ ተምሃራይና ፍልጠት ዘይብሉ ክኸውን የብሉ። ምክንያቱ ሓይሊ ናይዚ ሕብረተሰብ፣ ሓይሊ ናይ ህዝብና እንታይ እዩ? ፍልጠት እዩ። ውሑድ ህዝቢ ፍልጠት ዝዓጠቐ እንድሕር ኮይኑ ኣዝዩ ርባሕ ናይዚ ዓብዪ ውፅኢት ይህበካ ማለት እዩ። ስለዚ ሓሳብናን ጥሙሕናን ሲ ሓደ ሰብ ሓንቲ ፍልጠት ዘይኮነ፣ ሓደ ሰብ ሰለስተ ፍልጠት እንተዝሕዘልና ብኡ ደረጃ ምተራብሐ ማለት እዩ። ስለዚ ብከምዚ ደረጃ ኢና ንኸይድ ዘለና ማለት እዩ። ክውርፅፅ፣ ክሰፍሕ፣ ክፅብቕ፣ ኣዝዩ ውፅኢታዊ ክኾነልና ዝተፈላለዩ ፃዕርታት ኣይካየዱን ማለት ኣይኮነን። ንሓስቦም ነገራት ክህልዉና ክእሉ፣ ግዜኦም ምስ በፅሑ ዝንገሩ ክህልዉ ክእሉ ማለት እዩ። ስለዚ ሮድማፕና ናይ ትምህርቲ እንታይ ክመስል ኣለዎ፣ ከመይ ክኸውን ኣለዎ፣ ኣበየናይ ከብል ኣለዎ ወዘተ እቶም ዝምልከቶም ኣካላት ዝሰርሕሉ ህልዉ ይኾኑ፣ ዝሰርሕሉ ኣለዉ። ግን ብከምዚ ደረጃ ሕብረተሰብ እናማዕበለ ከይድ ከሎ ሮድማፕ ናይቲ ትምህርቲ እውን እናሰፍሐ ከይድ። እንታይ ክንከውን ኣለና እንድሕር ፈሊጥካስ እዚ እዩ እቲ ዕላማ ማለት እዩ። እዚ ዝብለካ ዘሎ ሕብረተሰብ ብፍልጠት ዝዓጠቐ ሕብረተሰብ ክኸውን ኣለዎ። ስለዚ ናብዚ ንምብፃሕ ዝካየድ ዘሎ ስራሕ ቀሊል ኣይኮነን ንምባል እየ። ጽሩይ ስተ ማይ ናብ መላእ ህዝብና ኣብ መላእ ሃገር ንምብጻሕከ እንታይ ተሰሪሑን ይስራሕን ኣሎ ክንብል ንዝሓተትናዮ ድማ ሌተና ኮሎኔል ጂኦሜትራ ጌታቸው። ካብ ሚኒስትሪ መሬትን ማይን ኣከባብን ንረኽቦ ናይ ሓበሬታ ብዙሕ እዩ ማለት እዩ። እንታይ ማለት እዩ? ቅድም ቀዳድም ማይ ልክዕ ከም ዝኾነ ካልእ ማሕበራዊ ኣገልግሎት ኣብዚ ሃገር እዚ እውን ናይ ማይ ብኸምኡ እዩ ዝኸይድ ማለት እዩ። ሚኒስትሪ መሬትን ማይን ኣከባብን ምሳና መሻርክቲ ኮይኖም ኣብ ዝህቡና ሓበሬታ 80 ካብ 100፣ ካብ 75 እስካዕ 80 ካብ 100 ኣብ ገጠራትና ጽሩይ ማይ ይሰቲ ኣሎ። ኣብ ከተማታትና ከዓ ካብ 80 እስካዕ 85 ካብ 100 ድማ ከዓ ጽሩይ ማይ ይሰቲ ኣሎ። እንታይ ሒዙ እዩ ማይ ጽሩይ ዝሰቲ ዘሎ እንድሕር ኢልና፣ ቦርሆል ኢልና ንጽውዖም ጎዳጉዲ እስካዕ 726 ጎዳጉዲ ኣለዉና። ሃንድወል ንብሎም ወይ ከዓ ዒላታት ንብሎም እስካዕ 672 ኣለዉና። ዳምፖን ሪዘርቪዮር ንብሎም እስካዕ 945 ዝኣኽሉ ኣለዉ። ኣብዚ 365 ኢለዮም ዘለኹ ብብዝሒ ወይ ከዓ ብዝሕዝዎ እምበር እስካዕ 945 ዝኾና ዝተፈላለያ ራህያታትን ዲጋታትን ኣለዉና። እዚኦም 365 ግን ብናቶም ትሕዞ ናይ ማይ ኢና ንገልጾም ዘለና። 95 ድማ ናቹራል ስፕሪንግ ፈልፈልቲ ንብሎም ኣለና። ብዝተፈላለየ መንገዲ 1860 ምንጪ ማይ ኣለና ማለት እዩ። ከመይ ገይሩ ይዕደል እንድሕር ኮይኑ ኩሉ ዓይነታት ማለት እዩ። ገሊኡ ምንጩ ሶላር ኤነርጂ ተጠቒምና ሳብመርሲብል ፓምፕ ኣብ ዒላታት በሎ ኣብ ራህያታት ኣትዩ፣ ካብኡ ድማ ከዓ ኣብቲ ከተማ ወይ ድማ ከዓ ኣብቶም ቪሌጅ ቁሸታት ዓድታት ኣብ ቀረብኡ ነቲ ሕብረተሰብ ከም ዝግልገለሉ ንምግባር ፋውንቴንስ ወይ ከዓ ምንጭታት ናይ ማይ ጌርና ንዝርግሕ ኣለና ማለት እዩ። ካልኦት ብሞተር ዝሰርሓ ኣለዋ፣ ካልኦት ድማ ከዓ ብዓበይቲ ፖምፓታት ከዓ ጭንጓሕ ኣሎ ማለት እዩ። ስለዚ ኩሉ በፂሕና እኳ እንተደይበልና እዚ ዝበለ ምንጪ በፂሕና ኣለና ማለት እዩ። ስለዚ ሙሉእ ሕብረተሰብ ግን ፅሩይ ማይ ክሰቲ ከም ዝኽእል ንምግባሩ እቲ ኩሉ ሻዕ ጥሙሕን ድልየትን ፃዕርን ዝካየድ ማለት እዩ። 100 ካብ 100 ኩሉ ኣይብፅሓን ክኾን፣ ኣብ ከምዚ ዝኣመሰለ ኣብ ኲናት ኣብ ልኡላውነት ምሕላው፣ ኣብ ወዘተ ወዘተ ዝጸንሐ ሕብረተሰብ ናብ ዝለዓለ ደረጃ ክበጽሕ ዝገብሮ ቃልሲ እኳ እንተሃለወ፣ ግን ዝስጉም እዩ ማለት እዩ። ስለዚ ብኸምዚ ደረጃ ማይና ክረአ ይከኣል ማለት እዩ። እቲ ጽቡቕ ግን እንታይ እዩ? ሓደ ናይዚ መንግስቲ ርሑቕ ኣከባቢ ካብቲ ኣብ ከባቢ ከተማን ካልእ ዘሎ ክምሕደግ የብሉን። ርሑቕ ኣከባቢ ዘሎ እውን ንሱ ማይ ክሰቲ ክኽእል ኣሎ። ንኣብነት በዓል ኣታ ይበሎ፣ በዓል ሎካ ይበሎ፣ ሎሚ ጽሩይ ማይ ዝሰቲ ዘሎ ሕብረተሰብ ኮይኖም ኣሎ ማለት እዩ። ልክዕ ካብ ቦርሆል ተገይሩሎም፣ ፓምፕታት ተገይሩሎም ብሶላር ኣብ ዓበይቲ ኣጋንእ ክሰትዩ ዝቐርቡ ዘለዉ። ኣብ በዓል ደምሒናን ካሪወሳ፣ ኣብ በዓል ዑመር ቀብረ በሎ፣ በዓል ኡምለ በሎ፣ በዓል ካልእ በሎ፣ ሓሙሽተ ሽዱሽተ ዓበይቲ ሳይታት ባስካታት ተሰርሑ፣ ህዝብን ሰራዊትን ሰሪሑ ጽሩይ ማይ ክሰቲ ጀሚሩ ማለት እዩ። እንታይ ንምግባር እዩ እዚ? ኣዴታትናን ኣሕዋትናን 6 ሰዓት ከይደን ማይ ዝወፍራ ዝነበራ፣ ካብ ዝኾነ ካልእ ኣገልግሎታት ናይ ትምህርቲ በለን ናይ ጥዕናን ተሓሪመን ኣብ ማይ መነባብሮን ጥራይ ተኸቲተን ዝነበራ፣ ነዚአን ንምድሓን ሓደ ካብቶም ማሕበራዊ ፍትሒ ምንጋስ ዝግበር ጻዕሪ ማለት እዩ። ስለዚ ኣብ ነፍሲ ወከፍ ከባቢአን ኣብዚ እዋን እዚ ተኣሽሙ ይገብራ ኣለዋ፣ ማይ ይረኽባ ኣለዋ ማለት እዩ። ዓብይ ጸጋ ማለት እዩ። ምስኡ ማይ፣ ትምህርቲ ተሰሪሕሎም፣ ጥዕና ተሰሪሕሎም፣ ሎሚ ተቋደስቲ ናይቲ ማሕበራዊ ኣገልግሎት ኮይኖም ኣለዉ ማለት እዩ። መስመራት ጽርግያን መጓዓዝያን መራኸቢታትን ከምኡውን እኹል ቀረብ ጸዓት ካብቶም መትንን ዓንዲ ሕቖ ናይ ሓንቲ ሃገርን ተባሂሎም ዝጥቀሱ እዮም። ኣብዚ ኸ እዚ ሃገር እንታይ ትመስል? ብምቕሉል ኣዘራርባ ናይ መጓዓዝያ ስራሕና ከም ሚኒስተር ናይ መጓዓዝያ ክገልጾ ዝጸናሕና ሓያል ስራሕ እዩ ክካየድ ጸኒሑ። ካብ እንረኽቦ ሓበሬታ ድማ ኣብ ዞባ ማእከልሲ 93 ዓድታት ኣገልግሎት ጽርግያ ረኽባ ማለት እዩ። ካብዚኦም ከዓ 535,431 ህዝቢ ኣብ መዓልቲ ኣገልግሎት ናይ መጓዓዝያ ሓራት ኣገልግሎት ረክብ ወይ ከዓ ናይ ህዝቢ ተኣሽሙ ይረክብ። ደቡብ 616 ዓድታት 452,000 ብምጥቕላል ወይ ከዓ 453,000 ብምጥቕላል ህዝቢ ኣገልግሎት ረክብ። ጋሽ ባርካ 264 ዓድታት 238,000 ህዝቢ ኣገልግሎት ረክብ። ዓንሰባ 283 ዓድታት 197,000 ኣገልግሎት ረክብ። ኖርዘር ወይ ከዓ ሰሜናዊ ቀይሕ ባሕሪ 111 ዓድታት 167,000 ህዝቢ ኣገልግሎት ረክብ። ደቡባዊ ቀይሕ ባሕሪ 21 ዓድታት ኣስታት 16,399 ህዝቢ ኣገልግሎት ረክብ። ብምጥቕላል 1,388 ዓድታትና ኣገልግሎት ናይ መጓዓዝያ ይረክብ። ብህዝቢ ክንጠቕላላ ክንሪኦ ከለና ከዓ 1,604,902 ህዝቢ ኣብ መዓልታዊ ኣገልግሎት ናይ መዓልቲ እንተደይበልና ኣብ ክልተ መዓልቲ ሰለስተ መዓልቲ ኣገልግሎት ናይ መጓዓዝያ ይረክብ ማለት እዩ። ኣብቲ ርሑቕ ኣከባቢታት ሓራት ክኣትዎ ዝኽእላ ከዓ ብዝተኻእለ መጠን ዓበይቲ ናይ በረኻ መኻይን ከም ሎሪ በለን ወይ ድማ ወታደራዊ መኻይን ገይረን ከም ዝኣትዋ ንምግባር እቲ መደብ ወፂኡሉ። በየናይ ፅርግያ እንተኸዳ ክንደይ ዝኣክል ህዝቢ ኣሎ፣ ኣበየናይ ከባቢ ኣገልግሎት ክረክብ፣ ክንደይ ክኣክል ይጓዓዓዝ ዝበሃል እውን እሱ እውን ከይተረፈ ኣገልግሎት ንክረክብ እቲ ሚኒስትሪ መጓዓዝያ ዝሰርሓሉ ዘሎ እዩ ማለት እዩ። ብከምዚ መንገዲ ንሪኦ። ስለዚ ሃገርና ኤርትራስ በዚኣ ጥራይ ክትሪኣ እንድሕር ኮንካ፣ እዚ ንሪኦ ዘለና ጻዕዳ መስመር ብየማንን ብጸጋምን 7 ኪሎ ሜትር ዘለዋ ኩለን ዓድታት ኣገልግሎት ናይዚ ጽርግያ እዚ ይረኽባ ማለት እዩ። ስለዚ ብከምዚ መንገዲ እዩ እቲ ናይ መጓዓዝያ ኣገልግሎትና ዝኸይድ ዘሎ ማለት እዩ። ጽርግያ ኩሉ ሻዕ ስትራቴጂያዊ እዩ። ምክንያቱ ጽርግያ ምህላው መትኒ ናይ ዝኾነ ምንቅስቃስ፣ መትኒ ናይ ዝኾነ ልምዓታዊ መደባት እዩ። ሰብ ሕብረተሰብና ከዓ ካብ ናብ ንክንቀሳቀስ ከዓ መሰሉ ግቡእ ስለ ዝኾነ፣ ልክዕ ከምቲ ኣብቲ መጓዓዝያ ዝረኣናዮ ይሕመቕ ጸብቕ ብኣስፋልት ተገበርናሉ ጽቡቕ ተደይኮነ ግን ብሓመድ ጌርካ ጽርግያታት ክሰርሕ ይግባእ እዩ። ስትራቴጂያውያን ጽርግያታትና እንታይ እዮም? ኣየኖት እዮም? ብዘይካዚ ኣስመራ ባጽዕ ኢልካ ትሓስቦ ጽርግያ ዝጸንሓና ማለት እዩ። ስትራቴጂያዊ ንበሎ፣ ኣገዳሲ ንበሎ፣ ብቑዕ እዩ ኣይብቑዕን ካልእ ገምጋም እኳ ክግበረሉ ይኽእል። ምስ ደፋእታ ናይ ልምዓት እዞም ዘለዉና ጽርግያ እዚኣቶም ይኸዱልና ድዮም ኢልካ እውን ትሓስብ ኢኻ። ሓደ ማእከል ካርታን ሓበሬታን በሎ ዋላ መንግስቲ ኤርትራ ዝሓስቦ ነገራት እዩ። ከመይ ገይሩ ስሉጥነት ናይ ጽርግያ ከም ዝህሉ ምግባር እቲ ቀዳማይ ሓሳብ ማለት እዩ። ስሉጥነት ማለት ድማ ከዓ ፍጥነት እዩ። ካብ ናብ ውሕስነት ዘለዎ ጽርግያታት ምግባር ማለት እዩ። ስለዚ ኣስመራ ባጽዕ ዝጸንሓና ኣሎ። ስሉጥ ኣይኮነን፣ ግን ክንሰርሓሉ ዝግባኣና ነገራት ኣሎ። ካልእ ካብ ኣስመራ ተባጊስና ናብ በዓል ንምዕራብ ዝኸይድ ሓደ ዓቢ ጽርግያ ጀማሚርና ኣለና። እሱ ከዓ ካብ በዓል ሕምብርቲ ሓበላ ተበጊሱ ናብ ጭዕታት ዝወርድ ናይ 37 40 ኪሎ ሜትር፣ ናይ 29 ኪሎ ሜትር ኢንፋክት ዝኸይድ ሓደ ዓቢ ጽርግያ ጀሚርና ኣለና። ኣብ ጭዕታት ምስ በጽሐ ከዓ ዝቕጽል ጽርግያ ስጋዕ መንሱራ ክህልወና እዩ። ናብ መንሱራ ምስ ኣትኩና ኣቑርደት፣ ካብ ኣቑርደት ድማ ከዓ እዚ ሓድሽ ጽርግያ ናይ ምዕራብ ንታሽሙ ዝኸይድ ሒዙ ክኸይድ እዩ ማለት እዩ። ናይ ቢሻ ዝኣቱ ንፎርቶ ሳዋ ዝኸይድ ማለት እዩ። ሓደ ሒዝናዮ ዘለና ዓቢ ጽርግያ እዩ። ካልእ ስትራቴጂያዊ ንብሎ እንታይ እዩ? ጽባሕ ቁጠባዊ ልምዓታዊ መደባትና ዘሕይለልና ማለት እዩ። እንድሕር ካብ ባጽዕ ንኣዲባራ እንተነውሐ 365 ኪሎ ሜተር እንድሕር ኮይኑ፣ ንባጽዕ ዝኣቱ ምንቅስቓሳት ናይ ንብረት ንሱዳን ኣይጸሉን ዶ? ምኽንያቱስ ካብ ፖርት ሱዳን ንከሰላ ክኣቱ እንድሕር ኮይኑ፣ ኣስታት 2000 ኪሎ ሜተር ዝኸይድ እንድሕር ኮይኑ፣ 2365 ኪሎ ሜተር ብምንጻር እንድሕር ርኢኻዮ፣ ዝኾነ ንብረት ቁጠባ እዩ እቲ ዘገድሰካ፣ ሕጽረት ምሕጻር ናይ ጽርግያ እዩ ዘገድሰካ። ስለዚ መንግስቲ ሱዳን ካብዚ ጽርግያና እዚ ዘይግልገለሉ እንታይ ኮይኑ? ስለዚ ከምኡ ስለ ዝኾነ ስትራቴጂያዊ ጽርግያ ኢልና ንሓስብ ማለት እዩ። ካብ ባጽዕ ንሱዳን ክኣትወልና። ስለዚ እዛ ክብላ ዝጸናሕኩ እያ ማለት እዩ። ባጽዕ ኣስመራ ምስ ኣተወ ብሕምብርቲ ማንሱራ ገይሩ፣ ኣውርደት ገይሩ፣ ደሓር ናብ ቢሻ ምስ ኣተወ፣ ካብ ቢሻ ከዓ ፎርቶ ሳዋ፣ ካብ ፎርቶ ሳዋ ምስ ኣተወ ሓድሽ ጽርግያ ናይ 36 ኪሎ ሜትር ፎርቶ ሳዋ ኣቢልካ ንታማራት፣ ካብ ታማራት ከዓ ንኣዲባራ ከም ዝኣቱ ጽርግያ ንሰርሕ ኣለና ማለት እዩ። ስለዚ እዚ ናይ ታማራት ፎርቶ ሳዋ ዳርጋ ምጽብባቑ ፊኒሽን ተርፎ ኣሎ። ካልእ እቶም ስትራክቸርስ ምግባር ተርፈና ኣሎ፣ ግን ተኸፊቱ ኣሎ ጽርግያ ማለት እዩ። ካልእ ስትራቴጂያዊ ጽርግያ ኢልና ንዛረበሉ እዚ ተሰነይ ኦም ሓጀር እዩ፣ ኣስታት 110 ኪሎ ሜትር ዝኸውን። እዚ ድማ ብስፍሓቱ በሎ ብስሉጥነቱ ዓቢ ክኸውን ክኽእል ኣለዎ። ኣብ ውሽጢ ሃገር ዘለወና ቁጠባዊ ረብሓ ሰፊሕ እዩ። ካብ ተሰነይ ዘሎ፣ ገርሰት ዘሎ፣ ጎሉጅ በሎ፣ ደሓር ናብ ኦም ሓጀር ዘሎ፣ እዞም ኩሉ ሰፋሕቲ ናይ ሕርሻ ቦታታትና እዮም። ኣብዚ ኣብ እንገብሮ ዘለና ኢንቨስትመንት ወይ ከዓ ወፍሪ ሰፊሕ ናይ ሕርሻ ቦታታት ምክያድ ማለት እዩ። ጽባሕ ከም ልቡ፣ ከም ጭቡጥ ማለት እዩ። እንድሕር ኩሎም ወሓይዝና ብግቡእ ክንጥቀመሎም ክኢልና፣ ጋሽ እውን እንድሕር ተጠቒምናሉ ብግቡእ ሲ፣ እዚ ከባቢ ዘለወና ልምዓታዊ ናህሪ ቀሊል ኣይክኸውንን ማለት እዩ። ስለዚ እውን ብኣግኡ እዚ ጽርግያ እዚ ከነስፍሖ ክንክእል ኣለና፣ ብኣስፋልት ከዓ ክንቅይሮ ክንክእል ኣለና። መሶብ ናይ ኤርትራ እንድሕር ከ ኩሉ ሻዕ ጋሽ ባርካ እዩ። ጋሽ ባርካ ከዓ ዘለዎ ልምዓታዊ መደብ ከነንህሮ ክንክእል ኣለና። ብደይኡ ከዓ ኣፍ ደገ ምስ ጎረባብትና ሃገራት እዩ። ብኦም ሓጀር ዝኣቱ ናይ ኣምሓራ ኣፍ ደገ ስለ ዘለና ናይ ሑመራ ማለት እዩ። ስለዚ እዚ ከዓ ክንሰርሓሉ ንፍትን። ጽቡቕ ከይድ ኣሎ። እስካዕ ጎሉጅ ጽቡቕ ከይዱ ኣሎ። ካብ ጎሉጅ ንኔው ኖም ሓጀር ከዓ ምግፋሕን እቶም ትሕተ ቅርጽታትን ምምላእ ኣድልየና ማለት እዩ። ካብ ተሰነይ ንኣዲባራ እውን ዝኸይድ ጽርግያ ዳርጋ ተሳሊጡ ኣሎ ማለት እዩ። ካልእ ዘገድሰና ጽርግያ እቲ ርሑቕ ኣከባቢታት እውን ክንገድፎ ስለ ዘይብልና ካብ ከርከበት ተበጊሱ ናብ ሸትራብ ዝኸይድ ማለት እዩ። ሸትራብ ድማ ከዓ ምጽንባር ናይ ሩባ ባርካን ሩባ ሰልዓን ማለት እዩ። ስለዚ 135 ዝኸውን ኪሎ ሜትር ዝኸውን ንውሓት ዘለዎ ጽርግያ ተጀሚሩ ኣሎ። እስካዕ ኣከባቢ ኣታይ በጺሑ ኣሎ። ናብ ጽቡቕ ደረጃ ከይድ ኣሎ ማለት እዩ። እዚ ሓደ ካብቶም ኣገደስቲ ጽርግያታትና እዩ። ካልእ ዘይነዓቕ ጽርግያ ካብ ባጽዕ ተበጊሱ ንኦም ሓጀር ንቀሩራ ዝኸይድ ጽርግያ እዩ። እዚ ኣስታት 500 ኪሎ ሜትር ዝኸይድ ጽርግያ እዩ። ስጋዕ ጉልቡብ በጺሑ ኣሎ። ምትዕርራይ ኣድልዮ፣ ምስፋሕ ኣድልዮ፣ ምክንኻን ኣድልዮ። ካብ ጉልቡብ ከዓ ናብ ቀሩራ ዝኸይድ እዩ። ስለምንታይ እንድሕር ኢልና ኣስታት 1505 ኪሎ ሜትር ንውሓት ዘለዎ ገማግም ናይ ባሕሪ እንድሕር ኣልዩና ኮይኑ፣ ገማግም ናይ ባሕሪ ኣልዩና ጥራይ ዘይኮነ ከዓ ሃብታም ባሕሪ፣ ብጨው ሃብቲ፣ ብዓሳ ሃብቲ፣ ጽባሕ ዝመጽእ ናይ ሪዞርት ኤርያ ሃብቲ፣ ጽባሕ ዝመጽእ ዝተፈላለዩ ካልኦት መዓድናት ሃብቲ ካብ ኣግኡ ጀሚርካ ክትሕልዎን ክትሰርሓሉን ስለ ዝግባእ እዚ ጽርግያ እዚ ስትራቴጂያዊ ኣገዳስነት ኣለዎ። ስለዚ ጽባሕ ዘይተርፈና እዩ ማለት እዩ። እሱ ጥራይ ኣይኮነን እንታ ስትራቴጂያዊ ኣገዳስነቱ። ካብ ከበሳታት ናይ ማእኸል ዝብገሱ ኩሎም እዞም ዘለዉና ፈልከት በሎ፣ ዓገት በሎ፣ ሞጋዕ በሎ፣ ዒን በሎ፣ ማይ ኡለ በሎ፣ ላባ በሎ፣ ወቒሮ በሎ፣ ኩሎም እዚኦም ከ ናበይ እዮም ዝፈሱ? ንቀይሕ ባሕሪ እዮም ዝፈሱ። ስለዚ እንታይ ማለት እዩ? ነዚ ሰፊሕ ዘሎ ጎላጉል እዚኡ ሰንጢቖም እዮም ዝኸዱ። እዞም ኩሎም እዚኦም እናኸዱ ትም ኢልና ክንሪኦም ከ ንሕና ከም ኤርትራውያን የምዕረልና ዶ? ኣይምዕረልናን እዩ። ከምኡ ስለ ዝኾነ ዓቕሚ ኣለና፣ ክእለት ኣለና፣ ብቕዓት ኣለና። ብግዚኡ ከዓ ሰሪዕና እዞም ኩሎም እዚኣቶም ክንዓግት ከም መደብ ተሓንፂፁ ተወዲኡ ስለ ዘሎ ነዚኦም ፅባሕ ዘገልግለና ፅርግያ ስለ ዝኾነ ኣብዚ ብውሕዱ ካብ 200,000 እስካዕ 250,000 ሄክታር ክለምዕ ዝኽእል ቦታ ስለ ዘሎ ንውሽጢ ጥራይ ዘይኮነስ ስለዚ ንሕና ነብስኻ ምኽኣል ዶ ምግቢ ውሕስነት ምፍጣር ዶ ጥራይ ንብል ርሒቕና ኢና ክንጥምት ዝግባአና። ሃብታም እዩ እዚ ሃገር እዚ። ሃብቲ ህዝቢ ኣለዎ፣ ጸጋታት ኣለዎ። ስለዚ ነብሱ ክኢሉስ ንኻልኦት ክኸውን ከም ዝኽእል ሓሲብና ኢና ንሰርሕ ዘለና ማለት እዩ። ስለዚ እዚ ጽርግያ እዚ እውን ሓደ ካብቶም ዓበይቲ ጽርግያታትና እዩ ማለት እዩ። ካልእ እዚ ሓደ ዓቢ ጽርግያ ንሰርሖ ዘለና ከዓ ሕጂ ካብ ባረንቱ ተበጊስካ ናብ መንደፈራ ዝኸይድ እዩ። ካብ ባረንቱ በዓል ከርከሻ ሓሊፉ፣ በዓል ሽኮ ሓሊፉ፣ ዓረዛ ወዘተ ወዘተ ሓሊፉ ንታሽሙ ዝኸይድ እዩ። መንደፈራ ዝኣቱ እዩ። እዚ እውን ሓደ ካብቶም ስትራቴጂያዊ ኣገዳስነት ናይ ፅባሕ ዝህልወና ምስ ጎረባብትና ዝህልወና ናይ ስራሕ ካብ ኦም ሓጀር ተበጊሱ ከክንዲ ብርሓቂ ባሮንቱ ተሰነይ ገይረ ዝሰዶ ኣነ ብጎልጅ ኣቢሉ ናብ ባሮንቱ ኣትዩ ካብ ባሮንቱ ሓሊፉ ድማ ናብ መንደፈራ ኣትዩ ካብ መንደፈራ ድማ በዞም ሕጂ ንሰርሖም ዘለና ፅርግያ ነስርሖም ዘለና ብኦም ገይሩ ንቀይሕ ባሕሪ ክኣቱ እንታይ የብሎ። ስለዚ እዚ ንዓቶም ሓደ ኣገዳስነት እዩ። ንዓቶም ጥራይ ዘይኮነ ከዓ ንህዝብና ከዓ ኣገዳስነት እዩ። ምክንያቱ ኣብዚ ከባቢ ጋሽ ባርካ ዝርከብ ምስ ኣብ ማእኸል ደቡብ ዝርከብ ዘለና ህዝቢ ክራኸበሉ ስለምንታይ ነዊሕ ቦታ ዝኸይድ በዚ ዝሓፀር ቦታ ገይሩ ክመፅእ ሓሊኑ ዝኸደሉ ዘሎ ማለት እዩ። ካልእ ካብ ባፅዕ ምስ መፀ ብነፋሲት ኣቢሉ ንደቀ ምሓረ ዝኣቱ ፅርግያ ነገፋፍሖን ስትራክቸርን ዝሰርሓሉ ኣለና። ካብ መራ ተበጊሱ ንሰርሓ ዝኸይድ ፅርግያ እናተገፋፍሐ እቲ ስትራክቸሩ ንምስራሕ ንጓየየሉ ኣለና። ካብ ኣስመራ ተበጊሱ ብዓዲ ወግሪ ንራማ ዝኣቱ ፅርግያ ኣብ ከባቢ እንዳ ገርግሽ ዝነበረ 18 ኪሎ ሜትር ቀይርና ድሮ ኣብ ኣገልግሎት ዝህበሉ ደረጃ በፂሑ ኣሎ። ሓድሽ ፅርግያ ካብ ባፅዕ ጀሚርና ንኢራፋለ እናግፋሕናዮ ስጋዕ እዚ ናይ ፍሉሊ ዝህልወና፣ ምክንያቱ ፅባሕ ናይ ፍሉሊ ናይ ፖታሽ ብባፅዕ ኣቢሉ ክኸይድ ስለ ዝኾነ ከነዳልዎ ስለ ዝግባአና ፅርግያ እዚ እውን ናብ ፅቡቅ ናብ ኢራፋለ ብድሓን ሰጒሞ ይርከብ ኣሎ። ዘይነዓቕ ፅርግያ ካብ ዓዲ ቀይሕ ንፈሮ ዝኣቱ ናይ ድምሒና ካሪቦሳ እውን ከመይ ዝኣመሰለ ፅርግያ ተሃኒፁ ሕጂ ኣብ ከባቢ ፈሮ በፂሓ ኣላ ማለት እዩ። ገለል ዕንደ በፂሑ ኣሎ። ካብ ገለል ዕንደ ናይ ፀሊም ፅርግያ ፈሮ ክንሕውሶ ናይ 3-4 ኪሎ ሜተራት ተሪፍዎ ኣሎ ማለት እዩ። እቲ ካልእ ዝፀንሐና እዩ ሜንተናንስ ዘድልዮ። ካብ ባፅዕ ተበጊሱ ባፅዕ ንዓሰብ ዝኣቱ ፅርግያታት ቀፃሊ ሜንተናንስ ዘድልዮ። ብደቡብ ከዓ ኣብ ከባቢ ኣስመራ ዘለና ፅርግያታት ማለት እዩ ሪንግ ሮዳት ንሰርሓሉ ኣለና። ካብ ከባቢ ዓዲ ጓዕዳድ ተበጊሱ ብቤት ጊዮርጊስ ኣቢሉ ንባፅዕ ዝወፅእ ፅርግያ ናይ 40 ሜትር ስፍሓት ዘለዎ ፅርግያታት ይስራሕ ኣሎ። እዚ ኣስፋልት ክኸውን እዩ። ብዘይብኡ ድማ ከዓ ካብ ቤት ጊዮርጊስ ተበጊሱ 12.5 ኪሎ ሜትር ንውሓት ዘለዎ ናይ 20 ሜትር ስፍሓት ዘለዎ ፅርግያ ናይ ቤት ጊዮርጊስ በለዛ ኢልና ንፅውዖ እውን ብኣስፋልት ምልባጥ ተጀሚሩ ኣሎ ማለት እዩ። ፅቡቅ ግስግስ ኣሎ። እዚኦም ካብቶም ዓበይቲ ፅርግያታት ኣብዚ እዋንና ሒዝና ንሰርሓሎም ዘለና ዓበይቲ ፅርግያታት እዮም ማለት እዩ። ብዘይብኡ ከባቢ መንደፈራ እምኒ ሓይሊ ንብሎ 33 ኪሎ ሜትር ፅርግያ ተወዲኡ ተቢሉ ኣሎ። ንማይ ምንህ ዝኣቱ ፅርግያ እዚ እውን ተወዲኡ ተቢሉ ኣሎ። እዚ እዩ ዘሎ ፅርግያታትና ማለት እዩ። ካልእ ካብቲ ኣገዳሲ ከዓ ናይ ኮሚኒኬሽን። ኮሚኒኬሽን ኩሉ ሰብ ሎሚ ብዝኾነ ጉዳይ ርክብ ክገብር ክኽእል ኣሎ። ስለዚ 125 ስቴሽን ናይ ሞባይል ሰርቪስስ ኣሎ ማለት እዩ። ክንሪኣ ከለና እዚኣ ኤርትራ እዚኣ ዳርጋ ብምልእታ ተሸፊና ውሱናት ፓርቲ ናይ እዚ በዓል ሃገርን ከባቢ ናይ በዓል ኣፍዓበት ዘሎ ተደይኮይኑ እምበር ኩሉ ካብ ናብ ዝመሓላለፍ ጣሽምታት ኣለና ማለት እዩ። እንታይ ኢና ንብል ንሕና? ሰለስተ ዓይነት ኣጠቃቅማ ኣሎ። ሃይብሪድ ንብሎ፣ TDM ንብሎ፣ IP ዝበሃል በዚ መስርሕ እዚ ይኸይድ ማለት እዩ። እንታይ እዩ? ሞባይል ኣሎ ማለት እዩ። ካልእ ከዓ ባዶ ሸሞንተ ተንቀሳቐሲ ኣሎ። ባዶ ሸሞንተ እንታይ ሽሙ ከዓ ቴሌፎን ከዓ ኣሎ። ብከምዚ እዚ ጥራይ ከይኣክል ግን ልምዓታዊ መደባትና ድሕሪ ሕጂ ዝህልዎ ፍሪ፣ ድሕሪ ሕጂ ዝህልወና ገስጋሲ ናይ ልምዓት ግን ብከምዚ ጥራይ ክትኸይድ ስለ ዘይክእል እቲ መንግስቲ እውን ዝዳልወሉ እንታይ ምግባር እዩ? ዓብዪ ብሮድባንድ ምግባር ማለት እዩ። ብሮድባንድ ምግባር ማለት ድማ እንታይ እዩ? ኩሉ ዓይነት ናይ ኮሚኒኬሽን ስሉጥ ምግባሩ፣ ኩሉ ዓይነት ናይ ኮሚኒኬሽን ኢንተርነት በሎ፣ ፋክስ በሎ፣ ካልእ ካልእ ከዓ ብገፊሑን ብሰፊሑን ክንቀሳቀሰልካ ንምግባር እዩ። ስለዚ ነዚ ሓሲቡ እዩ ዝሰርሕ ዘሎ ማለት እዩ። ስለዚ ኣብ ቀረባ ናይ ብሮድባንድ ክገብር ኣብ መስርሕ ኣሎ ማለት እዩ። ምስ ተወደአ ንረኽቦ ሓበሬታ ምስ ሃለወ ድማ ከዓ ክንዝርግሖ ክንፍትን ኢና ማለት እዩ። እዚ እቲ ናይ ኮሚኒኬሽን ሓበሬታና ማለት እዩ። ጸዓት ካብቶም ኣገደስቲ ማሕበራዊ ኣገልግሎታት ማለት እዩ። ስለዚ ጸዓት ከምዚ ንፈልጦ እዩ። ካብ ማእኸላይ ቦታ ኢና ንሕና ጸዓት ክንረክብ ጸኒሕና። ኩሉ ካብ ሕርጊጎ ዝጸንሐ እዩ። ኣቐድም ኣቢለን ነናይ 20 ሜጋዋት ዝነበረ ናይ ሕርጊጎ ፓወር እዩ ጸኒሕና። 20 ዓመት፣ 22 ዓመት ዝሰርሐ ከዓ ስለ ዝነበረ ሓፂን ንሓፂን ክፈሓፋሕ ምድኻም ክህልዎ ክእል ባህርያዊ ማለት እዩ። ግን ከምኡ እናበልካ ክንዲ ዝኽየድ ዝውስኾ ኣሎ ማለት እዩ። ስለዚ ኣብዚ እዋን እዚ 47.2 ሜጋዋት ሓድሽ ተወሲኽዎ ብኣጠቓላሊ ክኸውን ዝግብኦ ኢልካ ናይ 120 ሜጋዋት ምሃለወ፣ እንተኾነ ግን 80 ሜጋዋት ኦቨርሆል ከም ዘድልዮ ኣብ ግምት ኣእቲና እተን 47 ሜጋዋት ዘለዋና ንሰርሕ ኣለዋ ማለት እዩ። 47 ሜጋዋት ንሙሉእ ኤርትራ ክትለንሕ ኮይንካ ግን እቲ ኖሚናል ትርጉም የብሉን። 15 ሜጋዋት ኣብ ኣስመራ ኣለዋና። ንዚአን ተሓዋዊሱ እዩ ሕጂ 47 ምስ 15 ኣስታት 50-62 ሜጋዋት ነብል ዘለና ማለት እዩ። ክብን ለጠቕን ናይ ኤሌክትሪክ ምቁራፅ እውን ክህልወካ ይኽእል። ብከምዚ መንገዲ ክንከይድ ንኽእል ዲና? ሕጂ እቶም ክመፁ ዝኽእሉ ሓሳባት ብዙሓት እዮም ማለት እዩ። ንሕና ጸጋታት ናይዚ ሃገር ኣሎ። ጸጋታት ናይዚ ሃገር ሶላር ኣለና፣ ከምኡ ከዓ ዊንድ ኤነርጂ ኣለና፣ ከምኡ ከዓ ጂኦተርማል ኤነርጂ እውን ኣለና ማለት እዩ። ሶላር ኣበይ ክንጥቀመሉ ንኽእል እንድሕር ኢልካና፣ ኣብቶም ከበሳታት ከም በዓል ኣብ ኣስመራ ዘለውና እቲ ዝበዝሐ ናይ ራዲዬሽን ኣኩሙሌሽን ወይ ከዓ ሃብቲ ናይ ራዲዬሽን ብሬትስ ክትሪኦ እንድሕር ኮንካ ካብ 5 እስካብ 6 ሬት ናይ ራዲዬሽን ክትረክብ ስለ ትኽእል ራዲዬሽን ክንጥቀም። ስለዚ ሶላር ጌርካ ኤነርጂ ምስ ተርማል ኤነርጂ ምስ ጀነሬተር ሓዊስካ ክሰርሓሉ ትኽእል ኢኻ ማለት እዩ። ዊንድ ኤነርጂ ከዓ ኣብ ደቡባዊ ቀይሕ ባሕሪ ዘለና ብዙሕ ናይ ንፋስ ምንጪ ንዕኡ እውን ክትገብር ትኽእል ኢኻ ማለት እዩ። ጂኦተርማል እንተኢልና ከዓ ኣብ ከባቢ ዓሊድ እዚኦም ሓዋዊስና ሓደ ጽባሕ ውሕዝ ዝኾነ ኤነርጂ ብኤርትራ ክህልወና። ውሕዝ ኤነርጂ ምህላው ንኾነ ልምዓታውን ካልእ ካልእ መደባትን ጸጋ እዩ ማለት እዩ። ብርሃን ኤሌክትሪሲቲ ምህላው ንኹሉ ነገር ስልጣነ እዩ። ከምኡ ስለ ዝኾነ ኣብቲ ርሑቕ ኣካባቢታትና ዘሎ ሲ ካብ ኤሌክትሪክ ተሓሪሙ ዘሎ ኤሌክትሪክ ከም ዝበፅሖ ንምግባር እቲ ፃዕርታትና እዩ። ዘለና እዋናዊ ኩነታት ከመይ ጌርና ንኸይድ እዩ ዘሎ። ኩሉ ክንባፅሕ ስለ ዘይከኣልና ሞጁላር ዝበሃል ኣገባባት ሒዝና ንኸይድ ማለት እዩ። ሞጁላር እንታይ እዩ? ኣብቲ ልምዓታዊ መደባትናን ብዙሕ ፃዕርታት ዘድልየና ኣብኡ ኤነርጂ ተኺልካ ጀነሬተራት ተኺልካ ምስራሕ ማለት እዩ። ንኣብነት ኣብ ከርከበት 16 ሜጋዋት፣ ኣብ ፋንኮራዊ 16 ሜጋዋት፣ ኣብ ካልኦት ከም በዓል ጾሮና ናይ 560 ሜጋዋት፣ ዓዲ ቀይሕ 3.2 ሜጋዋት፣ ናብ ኣብ ዓሰብ ስጋዕ ናይ 1.6 ሜጋዋት። ብዘይብኡ ከዓ ናይ ሶላር ኣብ ዲጋ ሎጎ ናይ 4 ሜጋ፣ ኣብ ዲጋ ምስላም ወይ ገርገራ 4 ሜጋ፣ ኣብ ከርከበት ናይ 8 ሜጋ፣ ኣብ ካብዚ በዓል ማይ ድማ ክልተ ሰለስተ ናይ 4 ሜጋ ሓሲብካ ናይ 2 ሜጋ ኣሎ። ኣብ ኣስመራ እውን ካልእ 2 ሜጋ ኣብዚ ምብራቃዊ ወገን ተተኺሉ ኣሎ። ስለዚ እዚኦም ኩሎም ከምዚኦም ኤነርጂ ሓዋዊስካ ውሕስ ዝኾነ ንምግባር ፃዕርታት ይካየድ ኣሎ። በዚ መንገዲ ከዓ ንኸይድ ኣለና ማለት እዩ። ብስራ ጀሚሩ ወፍሪ ዓዲ ነጥምቲ ዘስብሕ ዘራ ዓስቢ ክመሊኡ ማዕከን ስገም ጀምሆይ ጥንቅቕ ተረይኹም ተኸኣላይ። ብስራ ጀሚሩ ወፍሪ ዓዲ ነጥምቲ ዘስብሕ ዘራ ዓስቢ ክመሊኡ ማዕከን ስገም ጀምሆይ ጥንቅቕ ተረይኹም ተኸኣላይ። ክቡራትን ክቡራንን ሰማዕትና፣ ምስ ኣካያዲ ስራሕ ማእከል ካርታን ሓበሬታን ኤርትራ ሌተና ኮሎኔል ጆሜትራ ጌታቸው መርሃጼን ዘካየድናዮ ኣብ ዝርግሐ ማሕበራዊ ፍትሒ ዘንግሱ ልምዓታዊ ንጥፈታት ሃገር ዘተኮረ ቃለ መሕትት ኣብዚ ኣየብቅዐን። ሳልሳይን ናይ መወዳእታን ክፋሉ ኣብ ዝመጽእ ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰላም።